بسم ጎይታ ኢየሱስ ክርስቶስ بسم አቦኡን بسم መንፈስ ቅዱስን ሓደ አምላክ ሰላም ፈጣሪ ምስኩላትና ይኹን ፍትዋት ኢትዮጵያውያን ፍትዋት ኤርትራውያን ስድራ ህመይት ጸንሑታ ናሉማዓንቲ አርእስትና ዝኸውን መጽሐፍ ቅዱስ ክንደ እዩ መጽሐፍ ቅዱስ ክንደ እዩ 66 እዩ ልውሉ ሰባት 66 እዩ መጽሐፍ ቅዱስ ልውሉ ሰባት ርግጸኛታት ዲኹም 66 ምዃኑ ርግጸኛታት ዲኹም 66 ልውሉ ሰባት حتو حزنا له مسينا لنا مالت حتونا أوريت زفترات معراف 4 قصري حدا جميرو مالتي نا أدم نا قايل تاريخ خوني همزيبل أدم دما نسبيتون هوان فلت أمو سنست نقايل قعا ولدتو برديت اغزابير سب تقبلكو دما بلت دقيماون حو أبيل ولدتو أبيل دما قواساي عواقي قايل قعا عياي مدري خوانا وي حراسي مدري خوانا أوريت 4 قصر 3 مالتي قصيلو دحري قال ورحد دما خونا قائل كافر مدري نغزافير مسواتي امصلو ابيل قعا كاب بخرات اباقي كاب سبحات امصلو غزافير دما ناب ابيل ناب مسواتون بهيلو دسيلو رايم ناب قائلنا ناب مسواتو غنا بهيلو ايرئن قائل قعا ازيو كوري غصو دما صلمه يولو اوزي تاي خوينو نا قائل اوزي حتونينا نقايل سي مسواتي تاخونو يجو ليتقبل فطاري نقايل مسواتي تاخون لي تقبل نابيل تقبلوس نقايل تاخونو لي تقبل مدالوي مالتي فطاري املاح مدالوي مالت تاخونو لي تقبل زي حتوي زي تملسو ده كاب 66 مصحف قدوس 30 منصر غيرخا اليشخا زحتو زكتملو سيتقلي اب 66 مصحف قدوس ملسي يولخاي تاخوين يو لبل تايو زي تاريخ قايل كاب اخلو حاسر غيرو اخلو صوري سرناينا هاليو صوري سرنايل وعلو غيرو كاب حاسرو كاب كردادو غلا غيرو ماز اغزاير كول عنيرو خوين اغزاير لي ولعز مسواتيلو مسوات قريوي بلو مالتي ابيلم كاب صبحات نغزاير صبق مسواتي نصوف يمو نصوف يلو غبو خور املاخ يمو خور لخونه نغير يلو غبو يلو لخبر سبح لهاتره بقيع مسوات عم لقرولو ينغرنا له مالتي او بهمزي እግዚአብሔር ናአቢል መስዋዕት ተቀበል ቀጽሉ ማምዚ ብሎ እዚ እግዚአብሔር አን ቃኤል ስለምንታይ ቆሪኻ ስለምንታይ ከገጽኻ ጸሊሙ በሎ ቃኤል ድማ ንሓውኻ አቤል ቃኤል ድማ ንሓው አቤል ተዛረቦ ኾነ ኸዓ አምሮሮ አበረኻ ከለው ንቃኤል ንሓው አቤል ተንሲኡ ቀተሎ ታኾይኒ ቀቲልዎ ዝም ነውዓሉ ሚስጥር ነይወዩ ግን እዚ ሕቶና እዚ ኾነይ ማለት ኦሪት ዘፍጥረት ምዕራፍ 4 ቁጽሪ 17 ካብ 66 መጽሐፍ ቅዱስ 100 መንጸር ዲ 30 መንጸር ገይርኩም ናዚኣ መልስ ተምጪኹምና ናይኹም ትክክለኛታት ይኹም ማለት እዩ ናይኹም ይትክክል ማለት ሃምዚ ይብል ቃኤል ኸዓ ንሰበይቱ ፈለጣሞ ጸነሰት ንሄሮክ ድማ ወለደቶ ንሱ ኸዓ ከተማ ሰሪሑ ስምታ ከተማ ድማ ብስሞዱ ሄኖክ አውጸላ ቃኤል ኸዓ ንሰበይቱ ፈሊጥዋ ይውሎሺ ተጋኒ ምሰወይቱ ተጋኒ መን ያዛ ሰወይቱ ሺ አዳም ሔዋኒ መጀመሪያ ለወለድዎን ቃኤል እዩ አጽሉም ሐዋ አቤል ይውሎ እሺ ካበያ መጽያ ዛጓል አብ ዓለም መን ነይሩ ዲዮ ብላይ አዳም ሔዋኒ ነይሩ ዲዮ ዓለም አመሬት ብላይ አዳም ሔዋኒ ነይሩ ሰብ ከይ መምጽዋ ዛ ሰበይት እዚያ ኦሪት ዘፍጥረት ካይ መምጽዋ ብጣዕሚ ይልሕዝን ኣብ 66 በቃ 66 እዩ መጽሐፍ ቅዱስ 66 ኢልኩም ይኹም ተኣምኑ ኣብ ካብ ኦርቶዶክስ ውጭ ለለኹም ኣብ ፕሮቴስታንት ዓለም ለለኹም ኣብ ጴንጤ ዓለም ለለኹም ሰባት ማለት እሺ 66 እዩ ልብል ኸጥቕሰምታ አይኒኩም በቃ መጽሐፍ ቅዱስ ብቻ ይኹም ትብሉ ግን መጽሐፍ ቅዱስ 66 እዩ ልብል ጥቕስ የለ ባዕልኩም 66 ገይርኩም ማለት እዩ ቃኤል ግን ኣብዚ ንርኢ ኣለና ብዛ ሰበይት ከተም ጽዋይ ትቆል ያብ 66 መጽሐፍ ቅዱስ ማለት መን ያዛ ሰበይት ከተም ጽዋይ ትቆል እዚ መጽሐፍ እዚ ልግነየሉ ኣብ ኩፋሌ ማለት መጽሐፈ ኩፋሌ ምዕራፍ 5 ቁጽር 14 ነግኒና እዚ ታሪኽ እዚ ማለት እዚ ኦሪት ዘፍጥረት ካብ ዘጻአት ዘሎ ዘነርባዕተ ባዕሉ እግዚአብሔር ንሙሴ ልነገሮ ምዃኑ ልንገረሉ ኩፋሌም ዝመልአኩ ዝልመርሖ ነበረ መልአክ لزارو أيو أب كفالي مصحف تصحيف له أو أمان عالم يلي مصحف كفالي البال أو إثيوبيا أو مدر حبشة عيني البال نا مدر حبشة صقاتها تعمل الوزع زي أمالت مصحف كفالي معرف حمشة قصري 14 زي تاريخ زيالو تايو تيلنا اوان تبهال سويتو نمن قائل ማለት ታኾይኑ ቴልቆም ገለ አዳም በደንብ ገይሩ ዝገልጾ ማለት ገለ አዳም ልበሃል ኣብ መጽሐፍ ኣብ ቤተ ክርስቲያንና ኒኦ ገሊ አዳም ልበሃል ማለት ናቦናን አዳም ገሊ
هيوت تاريخه قال أدم تيولو أبيلن قائل كله تلو مسؤول ما أنت خوينا التولدت قال نيرة أبيلن كله تلو مسؤول ما أنت خوينا التولدت قال نيرة أدمنا هيوان جن كايم زوم ما أنت بحد المرعي وحدر الجورو زامس أبيل تولدت نقايل تخون زامس أبيل تولدت تما قائل تخون يلوم تسمع معهم مالتي هم يلوم وسينهم مس وصونو جن قائل يتقبلي سلامنتاي مس أبيل تولدت نورتنا أبيل مانتا ملكع بزح يخوني دم جبعتها ملكع تصل لي خونت هي قائل زامس قلت تولدت مانتا خوينا ناي مس أي حدار كجبر دولي قائل نأبيل مقتلو لجددو زنا جرزمي قناعت نيرو نمنتاي ناي وسدا زامساي مانتا تولدت نزا قنجو قلعه نزا صبغتي حفتي مس هامي جرو يمرع أبيل يلو ناي يتقبأ يلو بقناعات هم نا እግዚአብሔር هم ተቀበሉሉ ዝቅናዓት ሲ ቀኒኦም ለቀተሎም ገለ አዳም በደንብ ገሩ ይነግረና ማለት እዩ መን ሰወይቱ ምኻና ኣብ 66 መጽሐፍ ቅዱስ ናቃኤል ሰበይቲ ካበይ መጽአ ልብል የለይ 66 እዩ መጽሐፍ ቅዱስ 66 ብቻ እኹል እዩ 66 ብቻ እዩ መጽሐፍ ቅዱስ ትውል ሰባት ሓደ ኤክስ ነይኩም ወዚ ሓደ ኤክስ ሰግኒኹም ነይኹም 66 ብቻ ይኾነ ኣምጽዋሻው 66 ተሃልያ ሰበይት ቃይል ካበያ መጽ ቀጽልና ንሪኦ ማቴዎስ 27 5 hamzi ይብሎ ንሱ እቲ ኣቅራሽ ደማ ኣብ ቤተ መቅደስ ደብሪዎ ወጸ ኸይዱ እውን ተሓነቀ መን ይሁዳ ተሓኒቆ ይብሎ ሊቃውንቲ ካህናት እቲ ኣቅራሽ ወሲዶም ዋጋ ደምይሞ ናብ ቤት ምጽዋት ሳጥን ከነእትዎ ኣይግባእን በሉ ተማኺሮም ከዓ መቃብር ጋይሽ ዝኸውን ግራት ስራሕ መሬት ብኡ ገዝኡ ይብሎ ስለዚ ከዓ እቲ ግራት ስካብሎሚ ግራት ደም ይበሃል አሎ እቲ ብነቢ ኤርሚያስ ዋጋ እቲ ደቂ እስራኤል ዝገምገምዎ ገምጋም 30 ቅርሺ ወሰዱ ከምቲ እግዚአብሔር ዘአዘዘኒ ንግራት ስራሕ መሬት እውን ሃቡ ዝተባሃለ ሽዑ ተፈጸመ ይብል በኤርሚያስ ዝተነገረ ትንቢት አይሁዳውያን መሬት ገዚኦም ልብል ደቂቀ እስራኤል መሬት ገዚኦም ልብልሲ አንሽዑ ዝናይ ትንቢተ ኤርሚያስ ተፈጺሙ ይውለለው ዚ መን ሐዋርያው ማቴዎስ ማለት ማቴዎስ 66 ይሉ የጻፈል ኻይ በዓል 66 ይልካ ምጽኻ ነብለ የሆነ ነገር ተአትለኻ እና አውዝ ክትሕዙለይ ልደልዩ ነገር ግን አነ ሓደ ነገር ክትሕዙለይ ነገር ልደልዩ ነገር ነው አውዝ ስሚሮል ከሐልፍ ልደሊ መናፍቃን ማለት ጴንጤ ንውሎም ሰባት በዓሎም ምስ መጽሐፍ ቅዱስ hamልጋጨዩ ክትሕዝዎ ልደልዩ ነገር ነው ምስ መጽሐፍ ቅዱስ በዓሎም የምልጋጨዩ በቃ بعلم هيدم إلا تموك بعلمنا ترجموا مالتي بقى بتعمي ناس حتت مخانو أو تلنا نجنزو مالت زي تنبيت زم تايل جنش نأرمياس تنبيت تفصيل ملولا لو ماتيوس أم تايل جن أمس قول ليش كابس سايشد شيء تعلي كابس سايشد شيء تعلي أمس قوة كايخم تمصور ميت منات أرجع خاص تعلو شو تجني خايو أو تنبيت إرمياس يلي أو سوق إرمياس يلي أبا يمانيو ماتيوس ما كايم تشوه كايم ما فتيرو ماتيوس التقبلوا سخاي تقبل خاي وجني يستوعب ناماتيوس أملاخ نسخاي فلت خاي بحقي فلت أي يسوع تبلخا ناماتيوس جويتا ناماتيوس يسوع سخاي فلت خاي يسوع تفلت خاي شي ماتيوس التقصو الشمس اللي كايم تشوز تقصزي يلي بقى أيتهم صوي إزي لقنا أو ترى في إرمياس البال كوزم 8 حدي مصحف قدس البالو أو أرثوذكس بيتكريستيان لقنا تاريخي زي همي زي تنبي معرف شو عطا أوزر 3 هم لقنا اللي نقرأ أو ترى في إرمياس مات ترى في إرمياس أفسد شيء مصحف قدس يلي ماتيوس تقبل سخاي تقبل أو ملئكت يهودا معرف حدا قصر 15 هينوك أتي سبعي كاب أدم هينوك أتي شبعي كاب أدم زياتهم إنه قويتان خلاتهم كفر دولهم يلو مسألة في قدوسان موسيا اللهم أتهم فرحة إكزافير زي باللهم خلاتهم دماء بزعباء أتي زقبروا كل أوكي قفرن بزعباء أتي حاتيات قفعن بزعباء كزاربوه زبل خلو زربا دركن قصعتن يو إلو تنبيلهم يقولهم من يتنبيلهم اتشبعي كاب أدام نشبعي زر الخوانا كاب أدام من نبيو هينوك تنبيلهم يقولهم كفر دولهم يو إلو ينقر له زي تنبيت زي تنبيو من يتنبيو هينوك أما هينوك مصحفي هينوك لبالسي أبس الساي شدشتين يدو أريل كاوي مامسيو يهودا كاوي مامسيو حاويا يقوب يهودا دك أوزي تحزول لقبئك نقر نهاواريات قويتا ناي ماتيوس قويتا ناي يهودا قويتا إيسوس أيتفولت أي بحسيو أيتفولت أي يفولت أي قويتا قالت بي أيتفولت كاوزوم قويتا لبلوني من قسي ورس أيفولت أكومي لولو كاوم مخان خاقن أيتزنقع
ጎይታ ልብለን ሁሉ መንግስት ይወርስ ብትንቢት ተናገረ ይክብለን ይብሽም ብዙሕ ተአምራት ሰሪሕ ክብሉ እዮም ግን አይፈልጠኩም ይኩሎም ይብሎ እዚ ትንቢት ዛባኻም ልፍጸምሎ ግን ፍለጥ እዩ አስተውዕል አባኻ ይፍጸም ይሁዳ ተቀበለ ታውን ኻሊ ተቀበል ማቴዎስ ተቀበለ ታውን ኻሊ ተቀበል ብዓልኻ ተኸለኻ ማለት መንገድኻ ስሕተት ንዮ ማለት እዚ ታሪኽ እዚ ትንቢት እዚ አምንታይ ኢና ነግንዮ ኣብ መጽሓፈ ሄኖክ ምዕራፍ ሓደ ቁጽሪ 9 ማለት ይሁዳ ማምዚ ብሎ በቃ ብጣዕሚ እንዲም ጸርጸር ለብልኩም ዞም ክልተ ኣሕዋት ይሁዳና ያዕቆብ ማይቲ ሊዩተር ብጣዕሚ ይድገርም በቃ ጸርጸር እዮም ለብልኩም በቃ ንምፍቅና አይሙቺ መጽሓፎም ንክሕደት አይሙቺ መጽሓፎም በረከቶም ይሕደረና ደክተ ይሁዳ ምዕራፍ ሓደ ቁጽሪ 9 ማለት እዩ ሚካኤል ኢትሊቀ መላእክት ግና ብዛዕባ ስጋ ሙሴ ምስ ዲያብሎስ እናተኸራኸረ ምስ ተማጎቶ እግዚአብሔር ይግናሕኻ ዳአቦሎምበር ፍርዲ ጸርፊ ክዛረቦ አይደፈረን ይውሎ እሺ ሚካኤል ምስ ዲያብሎስ ስጋ ሙሴ ተኸራኺሩ ልብል ኣብ 66 መጽሐፍ ቅዱስ ኒኦዶ አምጹለይ ይሁዳ ተቀበልኩም ወይ እዚ መጽሐፍ ቅዱስ 66 ለይኾነስ ካብ 66 ታይ ይበዝሕ እዩ ማለት እዩ ይበዝሕ እዩ ማለት ብዙሕ ኒኦ ብዙሕ ሕቶ መምጻኹ ብዙሕ ተነዊሕም ሰብ ኤሪ ዝችግሩ በቃ ተነዊሕ ሰሸን ነገር ምባል ይለያ እና እንደ ብዙሕ ኒኦ ብዙሕ መላእክት ማዛም ተፈጠሩ ይተምጹ ወይ መላእክት ማዛም ተፈጠሩ ካበይ የምጾም ዞም መላእክት ልባሃሉ ብሱራይ ተምጹ ወይ በቃ ኣብ 66 ኢለኩም ኮ ምኢት መነጽር ወላ ገይሮም አልሽ ወይ ተግኒ ወይ ጆሮም ልባሃሊ መጀመሪያ 66 መጽሐፍ ተቀቢሉ ና ኮቴል ጽሐፍ ያም ነበር ይልገረው በቃ አውዚ ይጽንሐልና ማለት እዩ مستوعلي هابنا ناو خالي كبصح ግን ሼር ሰብስክራይብ ላይክ ምናምን ወሉ በቃ ጻጥ ኢልኩም አይቱጹ እዚ ቻናል እዚ ቤተሰብ ተኾንኩም ስድሮ ተኾንኩም ብዙሕ ሚስጥራት ሒዙልኩም ክመጽ እዩ ብዙሕ ነገራት ከካፍለኩም እውቀት ትሽሙትሉ ቻናል እውቀት ትሽሙትሉ ቻናል በረከት ተሓፍሱሉ ቻናል ጸጋ ትለብሱሉ ቻናል ጸላኢኹም ሰይጣን ትፈልጡሉ ቻናል በደንቢ ካብስሩ መሰረቱ ማለት እዩ ፈጣሪኹም ክርስቶስ ኢየሱስ ምስ አቡኡን ምስ መንፈሱን በሐድነቱን ሰለስነቱን ትርድኡሉ አምላኽነቱ ትርድኡሉ ቻናል ካህሊነቱ ካህሊ ኩሉ ምኻኑ ኤልሻዳይነቱ ማለት እዩ ጎዶልያስ ምኻኑ ዓብይ እግዚአብሔር ምኻኑ ትርድኡሉ ቻናል ስለልኾነ ናዚ ቻናል እዚ ቤተሰብ ኹኑ ሰብስክራይብ ጎርዎ ናው ኻሊ ክበጽሕ ሼር ላይክ ወሉ ታይልብል አምላኽና ኢየሱስ ክርስቶስ ኣብ መሬት ኣብ ሰብ ፊት ልመስከረለይ ኣብ ሰማይ አቦይ ክምስክሮለይ ኣብ መሬት ኣብ ሰብ ፊት ልሓፈረለይ ግን ኣነ ኣብ ሰማይ ከሓፍሮ ኣብ ሰማይ ከሕፍሮ ኣብ አቦይ ፊት እዩ እና ምስክርነት እዩ ናብ ኻሊ ሰብ ክበጽሕ ተገይርኩም ዝኻሊ ሰብ ተድሒኑ ዋጋ ኣለኩም ኣብ ሰማይ ዓዊ ዋጋ ነይኩም ዓዊ ዋጋ ይጽበየኩም ብሎ ብናይኹም ሼር ብናይኹም ሰብስክራይብ ዝሰብ ተድሒኑ አመጌር ዋጋኹም የስእነኩም አምላኽ ዋጋ ንኢኩም ኣብ ሰማይ ዓዊ ዋጋ ኣነም ብዙሕ ነገር ክሰርሐልኩም ክጽዕር ካብዝን ለዓል ክደክም ብዙሕ ነገር ሒዘልኩም ክመጽእ ሰብስክራይብ ተገይርኩም ለዩ ሼር ተይልኩም ለዩ እና ኣብዚ ጽንሐልና ባዕሉ ፈጣሪና ንኹለና ምሕረት ይላኸልና